ሰላም ከመይትኾኑ ኩራት ተኸታተልቲ መደብ ቲቢጂኤፍ ኢንተርቴንመንት ሎሚ እውን ከምቲ ልሙድ ዝተፈላለዩ ሓበሬታታት ንሒዝነልኩም ቀሪብና ዘለና ኩራት ተኸታተልቲ መደብና ብፍላይ ድማ ከምቲ ልሙድ ኣብ ሶሻል ሚድያ ኣዝዮም መዘራረብትን ኣገዳሲ ዜናታትን ከምኡ ድማ ስኒ ጥበባውያን ዝኾኑ ዜናታት ናባኹም ነብለሉ መደብ ቲቢጂኤፍ ኢንተርቴንመንት ተጀሚሩሎ ኩራት ተኸታተልቲ መደብና ካባኹም ንፅበ ሳብስክራይብ ላይክ ሼር ኮሜንት ምግባር ጥራሕ እዩ ኩራት ተኸታተልቲ መደብና ብፍላይ ድማ ንሕና ዝንለቀም ቪድዮታት ቶሎ ክበፅሐኩም እንተደሊኹም ናይ ደወል ምልክት ምጥዋዕ እውን ኣይትዘንግዑ እንዳበልና ናብቲ ዝቕፅል ሓበሬታታትና ንክንፀግር ሰናይ ፀኒሕ። ማርከስ መጀመሪያ ቀንዳርስታት ሚና ክነዘኻኽረኩም ኩራት ተኸታተልቲ መደብና ብዛዕባ ዊንታ መኮንን ክልየና እዩ። ዊንታ መኮንን ምስ ሓደ ናይ ኣምሓርኛ ተዋሳኢ ፊልም ርክብ ጀሚሩ ዝብል ሓበሬታ ኣሎ። ነዚ እውን ዝርዝር ክነቕርበልኩም ኢና ፀኒሕና ማለት እዩ። ብምቕፃል እውን ዘርኣውሮኽ ተዋሳኢ ገረኢሙን ልዕል ተኸፋሉ ኮይኑ ዝብል ሓበሬታ እውን ኣሎ። ነዚ እውን ፀኒሕና ዝርዝር ክነቕርበልኩም ኢና። ብምቕፃል ድማ ዶናልድ ትራምፕ ኣብ ቻይና ሕሳብ ባንኪ ከም ዘለዎም ኒውዮርክ ታይምስ ዝበሃል ጋዜጣ ኣቃሊዑ ሎ። ነዚ እውን ዝርዝር ክነቕርበልኩም ኢና ማለት እዩ። ብተወሳኺ እውን ቪዛ ንምርካብ ካብ ዝተፈጠረ ምፅቕቓጥ ብውሕድ 11 ደቂ ኣንስትዮ ሂወተን ስኢነን ኣለዋ። ነዚ እውን ዝርዝር ክነቕርበልኩም ኢና ማለት እዩ። እምበኣር ከስ ክቡራት ተኸታተልቲ መደብና ናይዞም ኩሎም መልስታት ካልኦት ሓበሬታታት ንምርካብ ድማ ነዛ ቪድዮ ክሳብ መወዳእታ ተኸታቲልኩም መልሲ ክትረኽቡላ ኢኹም። ኩራት ተኸታተልቲ መደብና ሕዚ ናብ ዝርዝሮም ይከስግረኩም ሰናይ ፃኒሒት። ብምቕፃል ንረኽቦ ሓበሬታና ድማ ፕሬዚደንት ኣሜሪካ ዶናልድ ትራምፕ ኣብ ቻይና ናይ ባንኪ ሒሳብ ከም ዘለዎም ሬይተርስ ዝበሃል ጋዜጣ ዕላው ገይርዎ ኣሎ። ኣብቲ ሃገር እውን ዕድል ንግዳዊ ስራሕ እናተኣላለሹ ንዓመታት ከም ዝፀንሑ እውን ጋዜጣ ኒውዮርክ ሓቢሩ ኣሎ ማለት እዩ። ኩራት ተኸታተልቲ መደብና እቲ ኣብ ቻይና ዘሎ ሕሳብ ባንኪ ምምሕዳር ዓለም ለኻዊ ሆቴላት ትራምፕ ዝቆፃፀሮ ኮይኑ ካብ 2013 ክሳብ 2015 ኣቆፃፅራ ፈረንጂ ማለት እዩ ግብሪ ክኸፍለሉ ዝፀንሐ እዩ። ወሃቢ ቃል ትራምፕ እቲ ሒሳብ ኣብ ኤስያ ናይ ሆቴል ዕድላት ንግዲ ንምንዳይ ዝተኸፈተ ከም ዝኾነ እዩ ገሊፁ። ትራምፕ ምስ ቻይና ንዝሰርሑ ኤሜሪካውያን ንጋዶ ብምንቃፍ እዩ ዝፍለጥ ነይሩ። እዚ ከዓ ኣብ መንጎ ኤሜሪካን ቻይናን ናይ ንግዲ ኩናት ክውላዕ ምክንያት ኮይኑ ነይሩ እዩ ማለት እዩ። ኩራት ተኸታተልቲ መደብና በዚ ድማ ጋዜጣ ኒውዮርክ ታይምስ ነዚ ሓበሬታ ዘቃልዐ ብዛዕባ ናይ ትራምፕ ኣካላት ግብርን ካሊእ ፋይናንሳዊ ዝርዝርን ዝምልከቱ ሰነዳት ናብ ኢዱ ምስ ኣእተወ እዩ። እቲ ጋዜጣ ቅድም ክብል ኣብ ዘቕረቦ ፀብጻብ ትራምፕ ፕሬዚዳንት ክኸውን ከሎ ኣብ ዝነበረ ግዜ ማለት እውን 2016 ኣቆፃፅራ ፈረንጂ ከምኡ እውን 2017 ኣቆፃፅራ ፈረንጂ ንመንግስቲ ፌደራል ዝኸፍሎ ግብሪ $750 ጥራ እዩ ነይሩ ማለት እዩ። ኩራት ተኸታተልቲ መደብና እቲ ናይ ቻይና ሕሳቡ ግን 188,561 ግብሪ ኸፍ ኢሉሉ እዩ። ትራምፕ ንመናሓንሕቱ ጆ ባይደን ቻይና ብዝምልከት ብዘለዎ ፖሊሲ እዩ ክነቕፎ ዝስማዕ። ንምሕዳር ትራምፕ ዝኾነ መረዳእታ እንተቕርብ ወዱ ንጆ ባይንድ ምስ ቻይና ንግዳዊ ርክብ ኣለዎ ኢሉ ነይሩ። እንተኾነ ጆ ባይንድ ምስ ቻይና ዝራኸብ ዝኾነ ንግዳዊ ርክብ ከም ዘይብሉ ሰነዳት ግብሪ ኣመላኽቱ ማለት እዩ። ወሃቢ ቃል ፕሬዚዳንት ትራምፕ ከም ዝበሎ ግን እቲ ቁፅሪ ሒሳብ ዋላ እኳ ሕጂ እውን ክኽፈት እንተኾነ ካብ 2015 ንድሓራይ የገልግለኒ ኢሉ። ፕሬዚዳንት ትራምፕ ኣብ ኤሜሪካ ኮነ ኣብ ወፃኢ ሃገራት ዝተፈላለዩ ንግዳዊ ኣካላት ኣለዎም። ኣብ ስኮትላንድ፣ ኣየርላንድ መፃወቲ ጎልፍ ሜዳታት በዓል 5 ከኸ ሆቴላትን ይውንን። ጋዜጣ ኒውዮርክ ታይምስ ከም ዝበሎ ግን ፕሬዚዳንት ትራምፕ ኣብ ቻይና፣ ብሪጣንያን ኣየርላንድን ናይ ባንኪ ሕሳባት ከም ዘለዎም ይሓቢሩ ዘሎ። ኣብ ናሓሰብ ፕሬዚዳንት ትራምፕ ኤሜሪካውያን ትካላት ፋብሪካታቶም ካብ ቻይና ንኸወፁ ከም ዝተባብዕን ነቶም ኣብ ቻይና ምስራሕ ዝቕፅል ድማ ካብ መንግስቲ ዝወሃብ ስራሕ ከም ዘይረኽቡን እዩ ድማ ገሊፁ ዶናልድ ትራምፕ። ናብ ዝቕፅል ሓበሬታ ክንሰግር ከለና ድማ ቪዛ ንምርካብ ካብ ዝተፈጠረ ዝቐጥቅጥ 11 ደቂ ኣንስትዮ ተረጊፀን ሂወተን ስኢነን እየን። ኩራት ተኸታተልቲ መደብና ብጣዕሚ እዩ ዘሕዝን። ኣብ ኣፍጋኒስታን ከተማ ጃልባባድ ቪዛ ንምርካብ ሪጋ ሒዞም ዝነበሩ ሰባት ዝፈጠርዎ ምፅቅጥቃጥ ብውሕዱ 11 ደቂ ኣንስትዮን ሂወተን ስኢነን።
እቶም ተገልገልቲ ኣብ ሓደ ስታድዮም ተኣኪቡ እዮም ቪዛ ንምርካቡ ይምልከቱ ነይሮም። ኣብዚ ዘጋጠመ ምፅቅጥቃጥ ድማ ብውሕዱ 11 ደቂ ኣንስትዮ ከም ዝሞታ ሰበስልጣን እታ ሃገር ገሊፆም ኣለው። ካልኦት ብዕድመ ድፍእ ዘበሉ ሰባት እውን ጉድኣት ወፂሕዎም ከም ዘሎ እዩ ዝዛርብ። ከም ፀብፃብ ሬቶርስ እቲ ፍጻመ ብኣሽሓት ዝቁፅሩ ኣፍጋኒስታውያን ናብ ፓኪስታን ንምስጋር ቪዛ ንምሕታት ኣብ ዘመልክትሉ እዋን ብዘጋጠመ ምፅቕቃጥ እዩ ተፈጢሩ እቲ ሓደጋ ማለት እዩ። ኩራት ተኸታተልቲ መደብና፣ ናብ ፓኪስታን ዝኣቱ ቪዛ ንምርካብ ዝወሃብ ኣገልግሎት ብምኽንያት ልበዳ ኮሮና ቫይረስ ን7 ዋርሒ ተቋሪፁ ፀኒሑ እዩ። እቲ ን7 ዋርሒ ተቋሪፁ ዝፀንሐ ኣገልጋሎት ቪዛ ዳግም ኣገልግሎት ክጅምር እንከሎ ከምዚ ዓይነት ምስቅጥቃጥ ክፍጠር ከም ዝኽእል ተሰጊኡ ምንባሩ ኤኤፍቢ ፀብፂቡ ነይሩ። እቲ በዝሒ እኩብ ሰብ ካብ ቁፅፅር ወፃኢ እናኾነ ከይዱ፣ ካብኡ ድማ ምፅቕቃጥ ኣስዒቡ ኢሉ ወሃቢ ቃል ናይቲ ሃገር ኣብ ኣፍጋኒስታን ኣምባሳደር ፓኪስታን ማንሱር መሓመድ ሃንባቲ ኩነታት ኣዝዩ ከም ዝሓዘነ ድማ ተዛሪቡ። ከምኡ ድማ ሰበስልጣን ኣፍጋኒስታን ንኣምልካቲ ቪዛ ዝሐሸ ግልጋሎት ዝብሉ ኩነታት ኣብ ዝፈጥሩሉ ጉዳይ ከም ዝዛተዩ ወሲኹ ሓቢሩ። ኣብ ኣፍጋኒስታን ንደቂ ኣንስትዮ ደቂ ተባዕትዮን ነንበይኖም እዮም ሪጋ ሒዞም። ብርክት ዝበሉ ኣፍጋኒስታውያን በብዓመቱ ካብቲ ካብ ሃገሮም ዝለዓለ ዕግርግር ከምልጡ ዘመድ ካሓቱን ግልጋሎት ሕክምና ክረኽቡን ከምኡ ድማ ንሸቕሊ ናብ ፓኪስታን ይጓዓዝ እዮም። ኩራ ተኸታተልቲ መደብ ቅፃል ድማ ናይ ዘርኣብሮኽ ወይ ከዓ ተወሳኢ ገሬኦም ኢና ክንረክብ። ከም ዝፍለጥ ዘርኣብሮኽ ተፈታዊ ናይ ገሬኦምን ተዋሳኢ እዩ። ኣብ ትግራይ ካብ ዘለዉ ብሉፃት ተዋሳእቲ ትግርኛ ፊልም እቲ ሓደ ኢልካ ክርቋሕ ዝኽእል ዘርኣብሮኽ እዩ ማለት እዩ። ብፍላይ ድማ ኣብ ገሬኦምን ብጣዕሚ ኣብ ዝለዓለ ደረጃ ንክትበፅሕ ዝገበራ ነዛ ፊልም ሲቲኮም ማለት እዩ። ሓደ ካብኣቶም ዘርኣብሮኽ ወይ ከዓ ዮሃንስ ዓለማት እዩ ማለት እዩ። ኩራ ተኸታተልቲ መደብና፣ በዚ ድማ ኣብ ዝሓለፈ ኣዋርሕ ከም ዝፍለጥ ኣብ ገሬኦምን ጎንፂ ተፈጢሩ ነይሩ። በዚ ማለት ድማ ብዝሰርሖ ስራሕቲ ዝኽፈለን ገንዘብን ተመጣጣኒ ናይኮነን ዝብል ማለት እውን ብደሞዝ ዘይምስምዕማዕ ነገራት ተፈጢሩ ነይሩ። በዚ ምክንያት ድማ ብዝተገበረ ምርዳእ ማለት እዩ ዘርኣብሮኽ ናብቲ ሲቲኮም ተዋሳኢ ገሬኦምን ክምለስ ተገይሩ እዩ ማለት እዩ። ሕዚ ድማ ብጣዕሚ ዝገርም ኩራ ተኸታተልቲ መደብና፣ ዘርኣብሮኽ ናይቲ ናይ ገሬኦምን ተኸፋሊ ልዑል ክኸውን ተወሲኑሎ ማለት እዩ። ምክንያቱ ንሱ እዩ ብጣዕሚ እንዳተወሰነታ ገሬኦምን እውን ተፈታዊ ገይርዋ ዘሎ ማለት እዩ። ኩራ ተኸታተልቲ መደብና፣ ልዑል ተኸፋሊ ክኾን ተወሲኑሎ ማለት እዩ። ኣብዚ ቅፅ ንረኽቦ ሓበሬታ ድማ ዊንታ መኮንን ምስ ሓደ ናይ ኣምሓርኛ ተዋሳኢ ፊልም ርክብ ጀሚራ ዝብል ሓበሬታ እዩ ነይሩ። እዚ ድማ ብጣዕሚ ዝገርም ኩራ ተኸታተልቲ መደብና። ዊንታ መኮንን ኣብ ኣዲስ ኣበባ ከም ትነብር ይፍለጥ እዩ። ይኹን እንዳ እምበር ኣብ ዝኾነ ሆቴል እዮም ተረኣዮም እዞም ክልተ ዊንታ መኮንን ሓደ ናይ ኣምሓርኛ ፊልም ተዋሳእን ማለት እዩ። ኩራ ተኸታተልቲ መደብና፣ እንታይ እዩ ግን እዚ ርክቦም? ፍቕራዊ ርክብ እዩ ዝመስል። ምክንያቱ ከዓ ብብዙሕ በቃ ናይ ፍቅረኛታት ዝገብርዎ ስራሕታት እዮም ይሰርሑ ነይሮም ዝብል ሓበሬታታት ይወፅኡ ዘሎ። ብፍላይ ድማ ማሕበራዊ ሚድያ ብሰፊሑ ዝውረ ዘሎ ድማ ዊንታ መኮንን ሓደ ወዲ ኣዲስ ኣበባ ናይ ኣምሓርኛ ፊልም ተዋሳኢ ኣብ ቀረባ እዋን ክትምርዖየ ድማ ኣብ ምሽብሻብ ከም ትርከብ እዩ ዝብል ኣብ ማሕበራዊ ሚድያ ብዙሕ ብሰፊሑ ዝውጋዕ ዘሎ ማለት እዩ። ኩራ ተኸታተልቲ መደብና፣ እምባርከስ ንሎሚ ሒዝናልኩም ቀሪብና ዝነበርና ሓበሬታታት ነዚ ይመስል ነይሩ። ኣብ ዝቕፅል ብኻሊእ ክሳብ ንራኸብ። ሰሰናይ ንዓኹም ሰላም።